ሰላም ንዓኻ፣ ሰላም ንዓኺ። ኣብዛ ቪድዮ እዚኣ ሓደ ኣገዳሲ መልእኽቲ ንኹልና ክጠቕመናን ከዕብየናን ዝኽእል ኣርእስቲ እየ ክነግር። መቸም መብዛሕትና ሓበሻ፣ ብፍላይ ድማ እቶም ኣብ ስደት ዘለና፣ ኣይናይ ጉዕዞ ህይወት፣ እንታይ እንተገበርናዩ ህይወት ዝቐለልና፣ ብኸመይ ኢና ናብ ስራሕ ዓለም ክንኣቱ ንኽእል፣ እንታይ ዓይነት ትምህርትን ክእለትን ክንመሃር እዩ ዘለና ዝብል ሕቶታት እቲ ዝበዝሐ ግዜ ንሓንጎልና ቢዚ ዝገብሮ ኣርእስቲ ምዃኑ ከም ርዱእ እየ ዝወስዶ። እምበኣር ኣብ 21 ክፍለ ዘበን መብዛሕትና ስማርትፎን ተሰኪምናሉ ኣብ ዘለና፣ ዝበዝሐ ግዜና ድማ ኣብ ቲክቶክ፣ ኣብ ዩቱብ፣ ኣብ ፌስቡክ፣ ዝበዝሐ ፍሪ ግዜና ማለት እየ፣ ኣብ ነጥፋሉ ዘለና እንታይ ኢና ንርኢ ወይ እንታይ ኢና ንገብር ተይልና፣ ዝበዝሐ ግዜ ቪድዮ እዩ ዝርኢ ዘሎ ሰብ። ስለምንታይ? ቪድዮ ንዓለምና እናዓብለላ ስለ ዝመጽእ ዘሎ። መብዛሕትኡ ትሕዝቶ ብቪድዮ ስለ ዝመጽእ ዘሎ። ስፖርት፣ ሙዚቃ፣ ትምህርቲ፣ ሞቲቬሽን፣ you name it፣ ኩሉ ዓይነት ክእለት፣ ኩሉ ዓይነት ነገር ብመልክዕ ቪድዮ እናቐረበ ይመጽእ ኣሎ። ወላ መጽሓፍቲ እውን ብመልክዕ ቪድዮ ኣብ ዩቱብ ይወርዱ ኣለዉ። ተሪኢኹሞም፣ everything is turning to a video። ናበይ እዩ ክኸይድ ደልዩ ይዛረብ ዘሎ ተልኩምኒ፣ እምበኣር ቪድዮ ምስራሕ፣ ቪድዮ ምቅንባር፣ ቪድዮ ምድላው ሓደ ካብቲ ብጣዕሚ ኢምፖርታንት ዝኾነ ስኪል ናይዚ ክፍለ ዘበን እዩ ክንብሎ ንኽእል ኢና። እዚ ድማ መብዛሕትኡ ዌብሳይታት፣ ኩሉ ዓይነት ካምፓኒታት፣ ኩሉ ዓይነት ትሕዝቶኦም፣ ኩሉ ዓይነት ማርኬቲንግ፣ ኩሉ እኳ ይንብልና፣ መብዛሕትኡ ናይ ማርኬቲንግ ኤፈርትስ ናቶም ብመንገዲ ቪድዮ እዩ ዝቐርብ። ቪድዮ ምግባር ከኣ ኣዝዩ ቀሊል ስራሕ ኣይኮነን። ቪድዮ ክትቀድሕ ትኽእል ኢኻ። ኣቀናቢርካ ክሬቲቪቲ ዘለዎ ቪድዮ ንምስራሕ ግን ብርቱዕ ስኪል ወይ ከዓ ነዊሕ ተመክሮን ትሬኒንግ ዘድልዮ ጉዕዞ እዩ። ኣብዚኣ ክዛረባ መፅእ ዘለኹ ድማ ሓደ ንነዊሕ እዋን ክንሰርሓሉ ዝፀናሕና ዓቢ ፕሮግራም ናይ ኣድቫንስድ ቪድዮ ኤዲቲንግ ፕሮግራም ላውንች ጌርና ኣለና ወይ ከዓ ናባኹም ንቕርብ ኣለና። እዚ ፕሮግራም እዚ ብርግጽ ብፍላይ ነቶም ሓደሽቲ ኣብ ስደት ዘለኹም፣ ስራሕ ዘይረኸብኩም ዘለኹም፣ ኣብ ኣፍሪካ ዘለኹም፣ ብሕጂ ንምዕቡል ዓለም ትኸዱ ዘለኹም፣ ካልኦት ኣብ ምዕቡል ዓለም ዘለኹም እውን ምስራሕኩም ደስ ዘይብለኩም፣ this can be very important። ኢማጂን ኣብ ዩቱብ ጥራይ ክንደይ ቪድዮ ይወርድ ኣሎ። ንሓዋሩ ከ እንታይ ክኸውን? ኣብ ቲክቶክ ዝወርድ ዘሎ፣ ኣብ ኢንስታግራም፣ እዚ ንግዚኡ ብናጻ እዩ ዘሎ፣ ንሓዋሩ ግን ስራሕ እዩ ክኸውን። ብዙሕ ፕላትፎርምስ ንግዚኡ ከምቲ ዝድለ የለን። ንሓዋሩ ግን እቲ መንገዲ ዓለምና ብኸመይ ኢንፎርሜሽን ከም ትቕበል ንሪኦ ኣለና። ስለዚ ሓደ ካብቲ ዝድለ ክእለት እንተሎ ኣብዚ ዘሎ ሕጅን ንመጻኢን ቪድዮ ኤዲቲንግ እዩ። ስለዚ ከመይ ጌርካ ኣብ ትርፊ ግዜኻ ኣብ ኮምፒውተርካ ኮፍ ኢልካ ነዚ ምስ ስኬጁል ናትካ ብዝኸይድ፣ ምሸት ድዩ ንግሆ ድዩ ኣብታ ዘለካ ዕረፍቲ እናተምሃርካ ነዚ ስኪል ከተዕብዮ ትኽእል ሓንቲ ኣገዳሲት ኮርስ ቀሪብና ኣለና። እቲ ትሕዝቶ ናይቲ ኮርስ ካብ መጀመርያ ናይቲ እቲ ሶፍትዌር እንታይ ምርጫታት ኣለና፣ ቪድዮ ኤዲቲንግ ንክንገብር ዝተፈላለዩ ምርጫታት ናይ ሶፍትዌርስ ክንበኩም ኢና። ሓደ ካብቲ ሶፍትዌር ዝበዝሐ ሰብ ዝጥቀመሉ መሪፅና ድማ ንዕኡ ስቴፕ ባይ ስቴፕ እንታይ፣ ከመይ ጌርካ፣ እቶም ፊቸርስ ናቱ እንታይ እዩ፣ ንምንታይ ይጠቅም፣ ኣበይ ኢኻ ተቐምጦ፣ ካብ መጀመርያ ጀሚሩ ስቴፕ ባይ ስቴፕ ነቲ ሶፍትዌር ንክትጥቀም ዘድልየካ፣ ከመይ ጌርካ ዳውንሎድ ትገብሮ፣ ከመይ ጌርካ ራን ትገብሮ፣ ከመይ ጌርካ ትቕርቦ፣ ካብ ፋንዳሜንታሊ ካብ መጀመሪኡ ክሳብ መወዳእታ ገለ ትሕዝቶ ናይቲ ቪድዮ፣ እዛ ኣነ ዝዛረቦ ዘለኹ ኣብ ቪድዮ ትሪእዋ ኣለኹም። ኤግዛክትሊ ነቲ ክንምህረኩም ኢና ንብሎ ዘለና ዴሞንስትሬት ንገብረኩም ኣለና ማለት እዩ። እዚ ፎር ኤግዛምፕል እቲ ናቪጌሽን ከመይ ጌርካ ኣብቲ ፕላትፎርም ትኸይድ ክንርኢ ኢና። ፋንዳሜንታልስ ናይ ቪድዮ ኤዲቲንግ ኤንድ ሶፍትዌር ኦቨርቪው። ስለዚ እቶም ኣገደስቲ ኣብ ቪድዮ ኤዲቲንግ እንታይ እዮም ነጥብታት ዘድልዩኻ፣ ኩላቶም እቶም ንቪድዮ ኤዲት ንክትገብር ዝሕግዘካ፣ ኣድቫንስድ ቪድዮ ኤዲት ንክትገብር ዝሕግዘካ ነጥብታት ክትርእይዎምን ክትመሃርዎምን ኢኹም። ስቴፕ ባይ ስቴፕ ድማ ቀስ ኢልና ዝኾነ ቅድሚ ሕጂ ዝኾነ ተመክሮ ንዘይብሉ ሰብ ክሕግዝ ከም ዝኽእል፣ ብርግጽ ሓንቲ ግዜ ርኢኻዮ ክርዳእካ ኣይትጸበ። ብጣዕሚ ኮሚትመንት ዘድልዮ፣ ስራሕ ዘድልዮ፣ ደጋጊምካ ግዜ ሂብካ ክትመሃሮ ዘለካ እዩ። Because this is a career። በዚ መንገዲ ጌርካ ጉዕዞ ህይወትካ ክትመርሕ ትኽእል ኢኻ። ኣብ ገዛኻ ከለኻ ዝበለጸ ስራሕ። ኣነ ኣብዚ ቢዝነስ ካብ ዝመጽእ ገለ ካብቶም መጀመርያ ሰብ ክሰርሑለይ ዝደልዮም ዝነበርኩ ኤዲተርስ እዮም። ኣብዚ ግዜ እዚ ሓያል ቪድዮ ኤዲተርስ ድማ ኣለውኒ። ምኽንያቱ it is one thing that you really need in business today። ስለዚ እዚ ስኪል እዚ ድማ ንብዙሓት ሰባት ከድሊ ከም ዝኽእል I knew it። ስለዚ that's why ድማ እዚ ፕሮግራም እዚ ቀሪብናዮ ዘለና። ግዜ ወሲድካ እንተተማሂርካ እንተተማሂርኪ ኣብ ህይወትኪ ዓቢ ነጥቢ መቐይሮ ካብ ኮምፒውተርካ ክትገብረሉ ትኽእል ኣፍ ደገ ክኸፍተልካ ይኽእል እዩ። ንቐጽል። How to create project፣ ከመይ ጌርካ ናይ ቪድዮ ኤዲቲንግ ፕሮጀክት ተቕውም፣ ኣበይ ሴቭ ትገብሮ፣ ካበይ ተምጽኦ፣ እንታይ ኢልካ ሽም ተውርዶ፣ ኣበይ ዘሎ፣ ብኸመይ ስቴፕ ባይ ስቴፕ ከርእየኩም ክፍትን እዩ ኣብቲ ፕሮግራም ማለት እዩ። ከምኡ እውን ከመይ ጌርካ ኦርጋናይዝ ትገብሮ፣ a little bit complex ስለ ዝኾነ እቲ ፕሮግራምስ፣ ንሱ ኢቨን ምስኡ ዝኸዳ ኮምፒውተራት እውን ሰጀስት ክንገብረልኩም ኢና። ስለዚ ንኩሉ እቲ ሰብ ከመይ ገይሩ ክዕወተሉ ይኽእል ዝበልናዮ ሓበሬታ ክንህብ ኢና ማለት እዩ። ከምኡ እውን ቪድዮ ኤዲቲንግ ኢፌክትስ ዝበሃሉ ኣለዉ። Effect is very important። ኩሉ ዓይነት ኢፌክትስ ናብቲ ቪድዮ ናትካ ክትእቱ እንድሕር ኮይንካ ሓያል ክእለት የድልየካ። ነዚ ከዓ ስቴፕ ባይ ስቴፕ ክንምህረኩም ኢና ከምዚ ትሪእዎ ዘለዎም። ስለዚ how to add, work with video effects፣ ኩሎም እቶም ኢፌክትስ ከመይ ጌርካ ትሰርሓሎምን ትጥቀመሎምን፣ መሰረታዊ ብሉፅ ቪድዮ ንክትሰርሕ፣ ኣድቫንስድ ቪድዮ ንክትሰርሕ እንታይ ዓይነት ኢፌክትስ ክትጥቀም ትኽእል፣ ብኸመይ ክትጥቀመሎም ትኽእል ስቴፕ ባይ ስቴፕ ከነርእየኩም ኢና ማለት እዩ። And then how to remove and customize background። ንኣብነት እዛ ቪድዮ እዚኣ ኣብ ገዛይ ኮይነ ሰሪሐያ። ኣብ ድሕሪት ትሪእዎ ዘለኹም ትሕዝቶ፣ ኣብ ጎነይ ትሪእዎ ዘለኹም ትሕዝቶ ግን ነቲ ስክሪን ናተይ ባክግራውንድ ብምቕያር ንዓይ ሽፍት ገይሮም፣ ሽፍት ጌርና ነቲ ናተይ ስእሊ ናይ ቪድዮ ኩሉ ዓይነት ትሕዝቶ ንእቱ ኣለና። ኤግዛክትሊ ከምዚ ከመይ ጌርኩም ክትገብሩ ትኽእሉ ክትመሃሩ ኢኹም ማለት እዩ። Alright, and then how to add different visual aids፣ ዝተፈላለዩ ስእልታት ይኹን ቪድዮ ኣብቲ ቪድዮኻ ከመይ ጌርካ ትእትዎም፣ ብኸመይ ተውፅኦም፣ ኣበይ ፖዚሽን ተትሕዞም፣ ኩሉ እሱ ዘድሊ ድማ ክንምህረኩም ኢና። ኤግዛክትሊ ድማ ትርእይዎ ኣለኹም እንታይ ንማለትና ምዃኑ። ከምኡ እውን exploring color workspace and mastering color adjustment፣ ሕብርታት ምቅንባርን ምምራፅን ከመይ ይመስል ክትመሃርዎ ኢኹም። ኣብኡ እውን ናይ ድምፂ ኤዲቲንግ ድማ ክህሉ እዩ። ስለዚ ሙዚቃ ድዩ፣ ቮይስ ኦቨር ድዩ፣ ካልእ ዓይነት ቪድዮ ዲኻ ክትእቱ፣ ከመይ ጌርካ ነዚ ትገብሮ ስቴፕ ባይ ስቴፕ ክትመሃርዎ ኢኹም። ቀስ ብዝበለ ፔስ ማለት እዩ። ክትቅልጥፉ ተደሊኹም እውን it's up to you ማለት እዩ። መወዳእታ ፕሮጀክት ምስ ወዳእኩም ከ ከመይ ጌርኩም ኤክስፖርት ትገብርዎ፣ ኣብ ሓደ ቦታ ከመይ ጌርኩም ሬዲ ትገብርዎ፣ ኣፕሎድ ክኸውን ተኮይኑ ኸ ከመይ ጌርኩም ኣፕሎድ ትገብርዎ ክንርኢ ኢና። How to edit video from፣ ኣብ መወዳእታ ድማ ሓንቲ ቪድዮ ልክዕ ከምዛ ናይዛ ቪድዮ እዚኣ ትሪእዋ ዘለኹም ካብ መጀመርያ ክሳብ መወዳእታ ከመይ ኢላ ትስራሕ ሓንቲ ፕሮጀክት ክነርእየኩም ኢና። ስለዚ በበይኑ ዝተመቓቐለ ትምህርቲ ጥራይ ዘይኮነስ ኤንድ ቱ ኤንድ ካብ መጀመርያ ተቐሪፃ ክሳብ መወዳእታ ትውዳእ እንታይ እንታይ ዓይነት ቴክኒክ ዝተምሃርካዮ ፕራክቲካሊ ብሓደ ደሊቨር ንክኾነልኩም ከነርእየኩም ኢና ማለት እዩ። So ኣብ መወዳእታ ድማ ፅቡቕ ቪድዮ ንምግባር ዘድሊ ቲፕስ፣ ንቪድዮታት ከመይ ጌርካ ክትጥቀም ትኽእል፣ ካልእ እውን የስ ኩሉ ናይ ሲስተም ሪኳየርመንትስ ኩሉ ዘድሊ ሓበሬታ እውን ክንህበኩም ኢና። ቪድዮ ኤዲቲንግ I strongly recommend፣ ሓደ ስኪል እዩ፣ ቀሊል ኣይኮነን። ኣብ ሓደ ለይቲ ትሕዞ፣ ኣብ ሓደ ሰሙን ትሕዞ ኣይኮነን። It really requires discipline, dedication, commitment። ነዚ ጌርካ እንተሰጊርካዮ ግን you're always ኣብ ስራሕ እንተለኹም፣ ንኣብነት ኣብቲ ካምፓኒ ትሰርሕዎ ዘለኹም፣ ነቲ ወሃቢ ስራሕካ ስእልታት ናይቲ ትካል ኣቀናቢርኩም ፅብቕቲ ቪድዮ ኣቀናቢርኩም ተሂብኩሞም they will be very happy, I can tell you። ንቦስ ናትኩም ነቲ መሳርሕትኹም ዝኾነ ኮምፓይል ጌርኩም ፅቡቕ ቪድዮ ጌርኩም ተሂብኩሞም they will be happy። ብሙዚቃ ሓዊስኩም you can make people happy with a video because ነቲ ሞመንትስ ብዝበለፀ ብቪዥዋል ኤጅ ካፕቸር ጌርካ እንድሕር ሂብካዮም you can communicate effectively ብኡ ጌርካ ማለት እዩ። ስለዚ video editing skill is a very crucial skill። ተፀሚምኩም ክትመሃርዎ እንተመሪፅኩም it's gonna help you። ንትምህርቲ ብቴሌፎንኩም እውን ክትመሃርዎ ትኽእሉ ኢኹም። ንኽትሰርሑሉ ግን ላፕቶፕ ከድሊ እዩ። ስለዚ እንታይ ዓይነት ላፕቶፕ ምስ ከምኡ ይኸይድ እውን ሰጀስት ክንገብረልኩም ኢና። ኣብ መንታን ኣብ ኩሉ ነገር ኮምባይንድ ኮይኑ ሶፍትዌር ካበይ ትረኽቦ ብኸመይ ይርከብ እውን ኩሉ እቲ ኣድቫይስስ ክንህበኩም ኢና ዕዉታት ኮይንኩም ንኽትወፁ። ስለዚ ክንምንታይ ትከታተል ኣለኻ፣ ክንምንታይ ትሰምዕ ኣለኻ፣ ክትዓቢ ተደሊኻ ስጉምቲ ክትወስድ ኣለካ፣ ክትብገስ ኣለካ። እንተተበጊስካ፣ እንተፅዒርካ፣ እንተደኺምካ ውፅኢትን ዕቤትን ከም ብልጫ ይወሃበካ ማለት እዩ። So እንድሕር እዛ ኮርስ ትጠቕመና እያ እንተኢልኩም፣ you are welcome። ካልእ እውን ኣላ፣ ናይ ጀመርቲ ቴሌፎን ኤዲት ክትገብሩ ተደሊኹም ዘድልየኩም፣ ምስኡ ዝኸይድ ናይ ኮምፒውተር ኮርሳት እውን ኣለኩም። ነታ ኮምፒውተር ንምፍላጥ ዘድሊ፣ ኩሉ ዘድሊ ዝበልናዮ ፓኬጅ ኮርሳት ተቐሪብልኩም ኣሎ። ከከም ናትኩም ግዜን ከከም ናትኩም ዓቕምን ወሲድኩም ክትጥቀምሉ ድማ ናይ ወትሩ ዕድመ እዩ። Thank you very much። ከም ወትሩ፣ እዛ ቪድዮ እዚኣ ንሓበሬታ ገይረያ፣ ተጠቒማትኩም thank you። ናትኩም ፊድባክ ክሰምዕ ደስ ይብለኒ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ። ቻው።